መስትያት ቤትና። ሰላም፣ ከመይ ትውዕሉ ክቡራት ተኸታተልትና? ሳልሳይ ጉባኤ ብርጌድ ንሓመዱ ጨንፈር ጀርመን ሎሚ ዕለት 7 ታሕሳስ 2024 ኣብ ከባቢ ከተማ ፍራንክፈርት ጀርመን ይቃናዕ ኣሎ። እቲ ጉባኤ ሎሚ ዝጀመረ ኮይኑ፣ ፈለማ ኣኼባ ቅድሚ ምጅማሩ ተሳተፍቲ ብኣዳለውቲ ንዝተዳለወሎም እኽለ ማይ ኣፎም ከፊቶም። ብድሕሪ እዚ ዓንዲ ሕጊ ብርጌድ ንሓመዱ ጨንፈር ጀርመን ተነቢቡ። ቀዳማይ፣ ስምን ኣድራሻን ህዝባዊ ማሕበር። ካልኣይ፣ ዕላማን ራእይን። ሳልሳይ፣ ቅርጽን ኣቃውማን። ራብዓይ፣ ምርጫ። ሓምሻይ፣ ኣባልነት። ሽዱሽተ፣ ሻድሻይ፣ ወርሓዊ ክፍሊት ወይ ውጽኢት። ሻውዓይ፣ ሰንሰለታዊ ኣካይዳ ምስ መሪሕነት ግሎባል። ተሳተፍቲ እውን ኣብቲ ሎሚ ንኽጸድቕ ተነዲፉ ዘሎ ሕጊ ርእይቶታቶም ሂቦም። ቀጺሎም ክፍሊ ፋይናንስ ዝገበርዎ ኣታዊታትን ወጻኢታትን ጸብጻባቶም ኣቕሪቦም። ክቡራት ተኸታተልትና፣ እቲ ጉባኤ ገና ይቕጽል እዩ ዘሎ። ቀጻሊ ሓበሬታ ጸኒሕና ክነስዕበልኩም ኢና። ካብ ቦታ ጉባኤ ንመስትያት ቤትና ደዊለ ዘለኹ ዘካርያስ ክብረኣብ፣ ደሓን ጽንሑ። እስከ ሕራይ፣ እንታይ ኢኸ ትፍታሕ? ከምዚ ኢልካኸ ኣበይ እዩ ክብጻሕ? ራእይና ክንሱ ዓብዪ ሕልሚ፣ ክንድዚ ዕንቅፋት ከይጀመርካ ትልሚ። ኣብ ቃልሲ ንቡር እዩ፣ እንታይከ ክግበር? ብደሓን ደሓን ግን ስቕ ኢልካ ከይስገር። እንታይ ድዩ ማዕበል? እንታይ ድዩ መትከል? ሓደ ክንሱ ቃልስና ንምንታይ ይምቀል? ሓደ ክንሱ ቃልስና ንምንታይ ይምቀል? ኣነ ድየ ንስኻ በደለኛ? ንምንታይ ከድልየ ዓራቒ ዳኛ? እሞ ኸኣ ጉዳየይን ጉዳይካን ንዓይ ኣይቀርበኒ፣ ንዓኻ ኣይርሕቐካን። ንዓይ ኣይቀርበኒ፣ ንዓኻ ኣይርሕቐካን። እሞ እንታይ ደኣ እዚ እንዳፈለጥካ ወረጃ ማዕዶ ትኸውን ስቕ ኢልካ? እዚ ቃልሲ ቃልሲ ኩልና፣ እዚ። እሞ እንታይ ደኣ እዚ እንዳፈለጥካ ወረጃ ማዕዶ ትኸውን ስቕ ኢልካ? እዚ ቃልሲ ቃልሲ ኩልና፣ እቲ ወጽዓ ወጽዓ ኩልና፣ ንምንታይ ደኣ እሞ ዓራቒ ደሊና? ንምንታይ ደኣ እሞ ዓራቒ ደሊና? ክላ ደኣ መልሰሉ፣ ኣብቲ ልቦናኻስ ልቢ ደልበሉ። ቃልስና ይገምገም ውጽኢቱ፣ ፍልልይና ነጽብብ ዓድና ክንኣቱ። ፍልልይና ነጽብብ ዓድና ክንኣቱ። ፍልልይና ነጽብብ ዓድና ክንኣቱ። ኣብ ነንሕድሕድካስ ክንድዚ ትሕንሕን፣ መን ሒዝካ ኢኻ ጽባሕ ህዝብኻ ከተድሕን? ይኣክል ነንሕድሕድካ ምንቋት። ንቡር ኔርካስ መስሓቖ ሸራፋት፣ ንቡር ኔርካስ መስሓቖ ሸራፋት። ሕጂ እውን ቃልስና ይገምገም ብዕምቆት፣ እምብዛ ንጠንቀቕ ድሕሪት ከይንጉተት። እወ ዕሽሽ በሎ፣ ወንኻ ምለሶ፣ ሓሪንካ ሕጂ እውን ቁስልኻ ንቐሶ፣ ሓቢርካ ሕጂ እውን ቁስልኻ ንቐሶ። ቃልስና ይገምገም ብዙሕ እየ ተገንዚበ፣ በውራጃ ክትህየት ርእየ ተዓዚበ። እሞ ኸኣ ኣብ ስደት ኮንካ ክንዳኻስ ኣነ ሓፊረልካ፣ ክንዳኻስ ኣነ ሓፊረልካ። ሰራየ ኩን፣ ኣኩለጉዛይ ኩን፣ ሓማሴን ኩን ወዘተ፣ ዘይትማኸር ግዳ ዘይትዛተ፣ ዘይትማኸር ግዳ ዘይትዛተ። ንሕና፣ ንሕና፣ ኢሂ እሞ ንስኻ ከም ሰብ ካብ ስደት ትነብር ዘለኻ፣ እንታይ ኢኸ ክንድዚ ህልኽ? ኣነ ዶስ ንስኻ ትመልኽ? ኣነ ዶስ ንስኻ ትመልኽ? ኣብ ስደት ኮንካስ በውራጃ ትንየት፣ ንቡር ኔርካስ ናብ ወረዳ ዓሌት፣ እዚ ግን ኣይኮነን ናትና ድልየት። ትንሳኤ የድልዮ ኣሎ ቅድሚ ኩሉ ኩነት። ትንሳኤ የድልዮ ኣሎ ቅድሚ ኩሉ ኩነት። እንዳገደፍካ እምበር እንዳገፍገፍካ እውን ኣይኮነን፣ ክምብል በለ እምበር ሕጂ እውን ኣይተኻዕወን። ቃልስና ይገምገም ብዘይ ውዕል ሕደር፣ ኣርሒቕና ንጠምት ራእይና ክትግበር፣ ኣርሒቕና ንጠምት ራእይና ክትግበር። ኣነ ንስኻ ክንብል ክንወቓቐስ፣ ጸላኢ ይርስዕ ኣሎ ቀስ ብቐስ። ቃልስና ይገምገም ኣመት ንግበረሉ፣ እንታይ ረቢሕና እንታይ ከ ጎዲሉ? እንታይ ረቢሕና እንታይ ከ ጎዲሉ? ቃልስና ከ ዋጋ ዶ ኣይሓተተን? ኪኖ እዚ ከ ህይወት ዶ ኣይወሰደን? እሞ እንታይ ደኣ ንዕኡ ዘይንርኢ? ኣብ ነንሕድሕድካስ ክንድዚ ጽልኢ፣ ኣብ ነንሕድሕድካስ ክንድዚ ጽልኢ። እሞ ኸኣ ተኽለን ተኽሉን ኩሉ ወዮ መለሳ የብሉን። ኣብ ልዕሊ ብጻይካስ ሕንዚ ትነዝሕ፣ ክንዲ ትቕንስ ጸላእቲ ተብዝሕ፣ ክንዲ ትቕንስ ጸላእቲ ተብዝሕ። ክላ ደኣ መልሰሉ፣ ኣብቲ ልቦናኻስ ልቢ ደልበሉ። ኣብቲ ልቦናኻስ ልቢ ደልበሉ። መዓስ እዚ ጥራይ ኮይኑ? ኣካይዳና እምብዛ እንድዩ ገኒኑ። ክንድዚ ግፍትፋት ጸርዩ ዘይጸሪ፣ ምስ ጸላኢኻስ ምሕዝነት ብኩዕሶ እግሪ፣ ምስ ጸላኢኻስ ምሕዝነት ብኩዕሶ እግሪ ዘይከውን። ኣንታ ተቓላሳይ ግደፍ ሓርን፣ ደጊም ተበቲኻያ እታ ገመድ፣ ዕላማ እምበር የብልካን ዘመድ። ፈላልዮ ቁም ነገርን ቀልድን፣ ሕውነት የለን ድሕሪ ሕቖን ከብድን። ሕውነት የለን ድሕሪ ሕቖን ከብድን። ፍትሒ እውን እኮ ገደብ ኣለዎ። እሞ ኸኣ ንልቦናኻ ዕሽሽ እንዳበልዎ፣ ፈላልዮ ቁም ነገርን ቀልድን፣ ሕውነት የለን ድሕሪ ሕቖን ከብድን። ሕውነት የለን ድሕሪ ሕቖን ከብድን። ፍትሒ እውን እኮ ብፍትሒ ንዝመጸካ ብፍትሒ፣ ብጎንጺ ንዝመጸካ ብጎንጺ፣ ፍጹም የለን ካሊእ ኣማራጺ። ሓርን እምበር የለን ዝበሃል፣ ከይትደሃል፣ ፍጹም ከይትደሃል፣ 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 ፍጹም ከይትደሃል። የቐንየልና። ከይትጃጁ ፍጹም ከይትደሃል። ኣብ ልዕሌኻ እከይ ንዝሓልሙ፣ ኣብ ሓዘንካ ከበሮ ንዝሃርሙ፣ ፈላልዮም ቁም ነገርን ቀልድን፣ ሕውነት የለን ድሕሪ ሕቖን ከብድን። ደጊም ንኹሉ ተገንዘብ፣ ቤላ ቤለው ይትረፍ ኣርሒቕካ ሕሰብ። ፍልልይካ ጽቡብ ሃጓፍካ ዕበስ፣ ሓቢርካ ምስ ከማኻ ቁስልኻ ንቐስ። ሓቢርካ ምስ ከማኻ ቁስልኻ ንቐስ። ጻህያይካ እለ ግራትካ ጎልጉል፣ ጸላኢኻ ለሊ ጭማራኻ ወልውል፣ ንብዓትካ ሓንሲስካ ሕጂ እውን ሓርን፣ ፍልልይካ ጽብብ መሳርዕኻ ቋርም፣ ፍልልይካ ጽብብ መሳርዕኻ ቋርም። ስንቅና ሕራነ ይጠመት፣ ንጸላኢ ከም ጸላኢ ይጠመት። እንታይ ከሎ ድሕሪ ሕቖን ከብድን፣ ረሳዒ ትኹን ሕጂ እውን ሓርን፣ ረሳዒ ትኹን ሕጂ እውን ሓርን። ካብ ሓውኩም ወዲ በርሀ። የቐንየለይ። የቐንየልና ሓውና ወዲ በላይ። ስቕ ኢልና እዩ። መስትያት ቤትና። መስትያት ቤትና ንሓቀኛ ምስሊ ኤርትራ ንምንጽብራቕ ዝተፈላለየ ጽሑፋት፣ ተንቀሳቓሲ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ። ክፉት ልሳነይ መን እዩ ዝዓጽወኒ? ኣይሰግድን ኣነ ኣብ ጣዖት ምላኺ፣ ክጣወኺ ግና ንመሰለይ ፍትሒ።